ተጋነና፣ እንኳዕ ንሓድሽ ዓመት እውን ወልደ ገብርኤል ሓዊ ኣብፀሐካ። የቐንየለይ። ሓድሽ ዓመት ከመይ ተቐቢልካዮ? ያው ኣብ ገዛና ኣውደ ዓመት ክነሕልፎ። ያው ኣብዚ ተጋኒና ኣለና። ተመልከትና፣ ድምፃዊ ክራር ዝፃወት ድምፃዊ ወልደ ገብርኤል ፀጋይ ተጋኒና ኣለና። ርሑስ ኣውደ ዓመት ክኾነልኩም እናተመነና፣ ሰላም ጥዕና ሃበለይ ተመልከትና። ንስኻትኩም እውን ኣብ ዘለኹም ኮይንኩም ፅቡቕ ኣውደ ዓመት ተሕልፉ ከም ዘለኹም ኢና ተስፋ ንገብር እሞ፣ ወግዒ ክንካይድ ኢና ምስ ወልደ ገብርኤል። ክራሩ ገይሩ እውን ከፃወተና እዩ። ሙዚቀኛ ድማ ተጓነፎታት መሊኦምዎ እዮም ኢሎምዎ። ብፅቡቕ ይኹን ብሕማቕ እስታት እውን እንዳልዐልና፣ እንታይ ዘሕዝን ኣጋጢሙካ፣ እንታይ ዘሐጉስ ኣጋጢሙካ፣ ናባና ፃንሒት ክንገብር ኢና ተመልከትና። ወልደ ገብርኤል ኣኽቢርና ስለ ዝመፀ ምሳና ክሕልፍ ሕጉስ ዝኾነ ብሽምኩም ከመስግኖ ይደሊ። ወልድሽ የኽብረለይ። የቐንየለይ። ቲቪ ላይ ብምዕዳምኩም ደስ ይብለኒ። ብጣዕሚ የኽብረኩም፣ የቐንየለይ። ስለዚ ወግዕና ክንቕፅልስ ኣብሩኽ ይበሃል። ሓቂ ዶ? ብርኪ ንዕፀፍ ወይ ድማ ኣብሩኽ እዩ ዝበሃል እሞ፣ እስቲ ከፍ ኢልና ወግዕና ነካይድ። ደጊመ እንኳዕ ርሑስ ኣውደ ዓመት ክኾነልካ ይምነልካ። እሺ። ተመልከትና፣ ምስ ከያኒ ክራሪስት እውን እዩ ወልደ ገብርኤል ፃንሒት ክንገብር። መቸም ከምቲ ዓንቶ እንኳዕ ኣብፀሐኩም ንበልና፣ ሕዚ እውን ደጊምና እንኳዕ ን2018 ዓመተ ምህረት በዓል ሓድሽ ዓመት ብሰላም ኣብፀሐኩም ኣብፀሐና። ዘመነ ራህዋ ታሕጓስ ክኾነልና እውን ንምነ እሞ፣ ከምቲ ዝኣተናዮ ሰላም ኢልና ወግዕና ክንቕፅል ኢና። ጫፍ ጫፉ ንእሽተን መልዐሊ ጌርና ሙዚቃ እንታይ ይመስል ክብል ጀሚረ ነይረ። እንኳዕ ኣብፀሐካ እውን ኢለየ እየ ወልደ ገብርኤል። ካብቲ ዝጀመርናዮ ወግዕና ክንቕፅል፣ ወልድሽ ክራሪስት። እወ፣ ከመይ ናብ ሙዚቃ እስቲ ዝተወሰነ ኣተኣታትዋ ናብ ሙዚቃ ኸ ኣውግዐኒ። ሙዚቃ ዝኣተኹ ኣብ ኣዲስ ኣበባ እዩ። ብቆልዓ እየ መፂአ ኣነ ካብ ትግራይ ማለት እዩ። ግን ትምህርቲ ኣይፈቱን ነይረ ኣነ። ሙዚቃ እየ ዝፈቱ። ዋላ ኣብ ትምህርቲ ቤት ክራር ሒዘ እየ ኣቱ ነይረ። እና በዓል ወዲ ኮኾብ ክደርፉ ዘለዉ ደድሕሪኦም ንኸይድ። ሓደ ዘእተወኒ ናብ ደርፊ ወዲ ኮኾብ እዩ። ግዳ ሓቂ ተኾይኑ። ካብ ትምህርቲ እውን ካብ 10 ኣቋሪፀዮ ናብ ደርፊ ኣትየ ማለት እዩ። ናን መን ሙዚቃ ትፃወት ነይርካ? ወዲ ኮኾብ ዝደረፎ በቃ። እና ሃገረሰብ ድማ ይኸይድ። ዓበይቲ ሰባት ዝደረፍዎ ደርፊ ብዎክማን ቀሪፀ የምፅኦ፣ ኣብዚ የቀናባብሮ። ግጥሚ ዜማ ከመይ ኢኻ? ያው በቃ ናይ ህዝቢ እያ። ናይ ህዝቢ እዩ መብዛሕትኡ ኣብ ባህላዊ። ሓደ ሓደ ኣሎ ነእትወሉ፣ ባህላዊ። ኣርባዕተ ሲዲ ኣለኒ። ኣብዛኛው ናይ መርዓ እዩ። ሙዚቃ ባህላዊ ከም ትፃወት እየ ዝፈልጥ። ብፍላይ ድማ ኣብ መርዓ፣ መርዓ በቃ መቸም ወልደ ገብርኤል የብሉ እዩ ዝበሃል። ክራሩ ሒዙ ክመፀልና ኢና ንደሊ እዮም ዝብሉ። ኣብኡታት ብደንቢ ኢኻ ትነጥፍ እሞ፣ እስቲ እቶም ከምዚ ዓይነት መደባት ትዘጋጀው ተለዉ ወይ ድማ ትዳለዉ ተለዉ ንጥፈትካ እንታይ እዩ ዝመስል? ምስ ሙሉእ ባንድ ሒዝኩም ዲኹም ትቐርቡ? ኣብ ባህላዊ ደርፍታት ለለካ ንጥፈት እስቲ ኣውግዐኒ። በቃ ዝግጁ ኣነ ቀዲመ እየ ዝርከብ። ካልኣይ ሙዚቀኛታት ንባዕሉ እንድሕር ደንጉዮም ብጣዕሚ እየ ዝጭነቕ። ካብቲ በዓል ጉዳይ ንላዕሊ እየ ኣነ ዝጭነቕ። ተዘጋጅየሉ እየ ዝቕኒ ማለት እዩ። ከምዚ ድንገት ናታትኩም ከምዚ ክትፅውዑኒ እንተለዎ እምበር መርዓ ዝግጁ እየ ኣነ። ኩሉ ግዜ ኣብ መርዓ ኣለኹ ድማ። ኣብ ሚድያ ጠፊእኻ ገለ ይበሃል፣ ግን ኣብ መርዓ ኩሉ ግዜ ኣለኹ እየ። ቲቪ ላይ እንተኣቲኺ ናይ መርዓ ይለቅዎ እዮም ብዙሓት። እና ብኸምኡ እዩ። ዘመናዊ ደርፊ ኸ ትምክር ዶ? ዘመናዊ ደርፊ እውን ኣለኒ እንዲ። ኣብዛኛው ግን ናብ ባህሊ እየ ኣነ ዘዳሉ። ባህሊ እዩ ደስ ዝብለኒ በቃ። ባህልስ ምሳይ እዩ ተፈጢሩ። ተማቕሮ ኢኻ። እወ። መርዓታት ህሉ ተለው፣ ኣብቲ ምዕዳም፣ ኣብቲ ምሙጋስ እውን ኣሎ እዩ። ዓዲ ጓል ወይ ዓዲ ወዲ ስሞም ላልዕልኻ፣ ዋላ ኣሕዋቶም ኣልዒልኻ፣ ዋላ ወለዶም ኣልዒልኻ እውን ይሙገስ እዩ እሞ፣ ኣብ ከምኡታት ዝነበረካ ተጓንፎታት ዶ ኣሎ? ንዓይ ስመይ ዘይተልዓልኩ ኢሉ ክኹሪ ዝኽእል እውን ሰብ ይህሉ እዩ። ብዙሕ፣ ብዙሕ። እዚ ደኣ ዘሎ እዩ እኮ፣ ናይ እንዳ ወድን ናይ እንዳ ጓልን ተፃሒፉ ይወሃበና። ሓደ ሰብ እንድሕር ረሲዕና ብጣዕሚ ዘፋጥጠልና ማለት እዩ። ሽልማት ለቐሪ እዩ። ሽልማት ደኣ መሊኡ እዩ። ቀዳማይ እንዲያም ኣብ ፕላኔት ብሰንበት ሸሊመካ ንምንታይ ሽመይ ዘይለዓልካኒ ኢሉኒ። ኣብ ቁርሲ እናበላዕና ረኺብኒ ማለት እዩ። ትማሊ ሸሊመካስ ንምንታይ ዘይለዓልካኒ? ኣታ ልዒለካ እየ ገለ መለ፣ ሕጂ ኢኻ ጠይቅካ ንዓለም ገለ መለ ኢሉኒ። ኣብ ሙሉእ ባንድ ኮይንካ ትፅወት ተለኻ፣ ሕዚ ብዙሕ ግዜ ካብ ክልተ ሰለስተ መሳርሒ ሒዝካ ምቕራብ፣ ሕዚ ጭራ ተይልና ግድን እዩ መቸም ኣብ መርዓ መድመቒት እያ። ክራር እውን ሓሙነ ኮነ ይመፅእ ኣሎ እዩ። ከምኡታት ኣለዎ። ሙሉእ ኮይኑ ባንድ ዓጂቡ ኣብ ዝስርሐሉ ስራሕቲ ለለዎ ለውጢ ዝተወሰነ መሳርሒ ጥራይ ሒዝካ ቀሪብካ ትፃወት ኣለኻ። ኣብቲ ማሕበረሰብ ይኹን ኣባኻትኩም ለሎ ስምዒት እንታይ እዩ ዝመስል? ሙሉእ ባንድ ትኸተሎ ለሎ ስምዒት ዝተወሰነ ኮንካ ሒዝካ ትቐርብ ተለኻ ኣፈላላይ ኣለዎ ዶ? ሕጂ ተቐይሩ እዩ። እቶም ወለዲ ከይኮኑ እቶም መናእሰይ እቶም መርዑት ዝሓቱኻ ሕቶ ብጣዕሚ ከቢድ እዩ። ሙሉእ ባንድ ዲምላይት ዘለዎ ሙሉእ ስቴጅ ቀደም ስኢልካ ክልተ መንታርቦ ገለመለ ሒዝካ ኢኻ ትቐርብ ነርካ። ሕጂ ግን ዘለዎ ሕቶ ሕቶ ኣይኮነን። ባንዲ፣ ዲኮር፣ ቪድዮ በዓልቶም ሪኦም ተዘይመሪፆሞ ኣይኾኑን። ወለዶም ብዘለዎም እውን ኣይኸዱን። ሸብ! እስቲ ወግዕና ላፀበቕና ክንኸድ ኢና ተመልከትና። ድምፃዊ ወልደ ገብርኤል ሓቢረኒ ኣለዎ። ርሑስ ኣውደ ዓመት እናበልና ሓንቲ ጥዕምቲ ደርፊ ድማ ንሰምዕ ኢና። ደርፊ? ደርፊ ክንሰምዕ ኢና። ተመልከትና ክፅበዩ እዮም። ናይ ሰላም፣ ሰላም እንዲ ዝድለ። እወ። ኣበይ ደኣ ነርካ ዓሚ ዘመነይ ኮይና ሎሚ ክንብል እሞ። እሺ፣ ፅቡቕ። ኣበይ ደኣ ነርኪ ዓሚ ዘመነይ ኮይና ሎሚ። ኣበይ ደኣ ነርኪ ዓሚ ዘመና ኮይና ሎሚ። ኣብ ኢደይ ዘላ ሚልዮን ንደቂ ትግራይ ዶ ክበኒ? እዚ የቐንየልና። ደስ ዝብል ፃንሒት ኢና ንገብር ኣለና እሞ ምስቲ ናይ ኣውደ ዓመት ኣተሓሒዝና እውን ስራሕትኻ እንታይ እዮም ዝመስሉ? ናይ መርዓ ያው ኣብ ቀዳሚ ሰናብቲ ብዙሕ ግዜ ዝግበሮ እዩ። በዓልቲ መሰሉ ድማ ኣብ ድምፃውያን ወይ ድማ ኣብ ከየንቲ ፃዕቂ ስራሕ እውን ዝበዝሐሉ ግዜ እዩ። ፃዕቂ ስራሕ ይበዝሕ እዩ። እወ። ስለዚ ወልደ ገብርኤል ከመይ ኢሉ ኣሕልፎ? ኣውደ ዓመት ትኾን እንተሎ ምስ ቤተሰብ ኣብ ገዝኡ ድዩ ከምቲ ሰብ ዘሕልፎ ዘሕልፎ ወይስ ኣብ ምሸታዊ ፀዋታ ኣብ ተዓደምካዮ ስራሕቲ ኢኻ ተሕልፎ? ኣውደ ዓመት ከመይ ኢኻ ተሕልፎ? ኣነ ኣጋጣሚ ንደገ ተዘይኮይኑ ሓደ ግዜ ብጅቡቲ ኣሕሊፈ ኣለኹ ፋሲጋ፣ ሓደ ግዜ ድማ ኣበይ እዩ ዓዲ ዓረብ እዩና ጅዳ፣ ሪያድ፣ ደማም ኣሕሊፈ ኣለኹ። ኣለዛ ኣብ ኢትዮጵያ ኣነ ምስ ደቀይ ምስ በዓልቲ ገዛ ኣብ ገዛ እየ ዘሕልፎ። ኣውደ ዓመት ደሪፈ ኣይፈልጥን። ኧረ መርዓ ተፀቢኻ ጥራይ? መርዓ ይሰርሕ። እወ። ደገ ተኮይኑ እምበር መርዓ ይሰርሕ። መድረክ ድማ ኣብዛኛው ያው ከም ትፈልጡ። ናይ ደገ ካብ ኣልዕልካ ወልደ ገብርኤል ብዙሕ ግዜ ናይ ደገ ዕድመታት ኣለውዎ። ኣሜሪካ ኣውሮፓ እውን ይኸድ እዩ ዝብል እውን ሓበሬታ ኣለኒ እሞ እስቲ እቲ ጠለብ እንታይ እዩ ዝመስል? እቲ ሰብ ባህሉ ስለ ዝፈቱ ድዩ በዓል ክራር ወይ ድማ በዓል ጭራ ዝዓደምካ ማዕረ ናብ ኣውሮፓ ምኻድ ተሃልዩ ከመይ እዩ ጉዕዞኻ እንታይ ይመስል ነይሩ? ምንቅስቃስካ ምስ ሙዚቃ ኣተሓሒዝካ። ደገ ክትኸድ ከለኻ ክራር የግዲ ወይ ጭራ ክትክእል ኣለካ። እወ። ቀንዲ ድለያ እየን ሰብ። እወ፣ ባዕልኻ ከተብል። ገና ዝዕጅበካ ሰብ ክትደሊ ኢኻ፣ ገለ። ኣነ ሕጂ ኣብ እንግሊዝ ክልተ ግዜ ከይደ ኣለኹ። እንዳ ወያነ። እወ። ትፈልጥዮ ወረ ኣለክ ድዩ? ኣብኡ ከይደ ክልተ ግዜ መድረኽ ሪአ። ግን ዝዓጀብና ኣብዛኛው እንዲያውም ኤርትራውያን እዮም ዓጅቦምና። እቲ ባንዶ የለውን። ወሎ ማለት? የለውን። እወ። እወ፣ ብዙሓት የለውን። ሙዚቀኛ ናህና የለውን። ስለዚ ይሽግረካ እዩ። ግን ዕድመ ይመፀኒ እዩ ኩሉ ግዜ። መርዓ ኣብዚ ሒዘ ዶ ይፀንሕ? እወ። ገዲፈ ክኸድ ኣይክእልን። መርዓ ትፈራረም፣ ምሳሌ ናትኪ መርዓ ወይ ናይ ሓፍትኺ ተፈርምኒ ኢኺ። ናበይ እየ ክምለስ? ሓዲግካ ንዓደይ ክትኸድ ክምለስ ኣይትኽእልን። ደሓር ያው እያ። ስቓይ እያ። ብዙሓት ሽሞም እንተዘይጸዋዕክዎም፣ እዋ። ብዙሕ ኣርቲስት ሕማቕ ዘጋጥሞም ኣሎ። ገዲፎሞ ዝኸዱ። ሕጂ ኣነ ናይ መን ሽሙ መርዓ ነይሩኒ፣ ናይ ኣፍሮ ጽዮን። ኣምሓርኛ ደራፋይ ሽሙ ይገልጸልክን። ቻው ከይበለኒ ከይዱ። ሰለስተ መዓልቲ ምስ ተረፎ። ሄሎ እንተበልኩ የለን። ናይ ዳ የለ። ኣጋጣሚ ናይ ባዕለይ የለን፣ ቁጽረኛ ምሳይ ዝሰርሕ ዘላለም። እሱ ሸፊንዎ። ካብቲ ሕሳብ ኣይደልን እንተበልኩ፣ ኣይ ደሓን በቃ፣ ናቱ ጥፋት ስለ ዝኾነ ኩሉ እቲ ሕሳብ ሂቦምና ማለት እዩ። ኣፍሮ ጽዮን ኮንስትራክሽን እዋ። ከይዶ። እና ከምዚ ዓይነት የጋጥመካ እዩ። ብጣዕሚ ተናዲደ ኣነ ግን። እዋ። ስራሕ ትበላሽ ሓደ ዘላ? ሂልተን ተራኺብና፣ ጸጋይ እሸቱ ተዓሪቑና። ተዓረቑ ኢሉ ብክንደይ መከራ ተዓሪቕና ማለት እዩ። እዋ፣ ተጓንፎታት ክህሉ ይኽእሉ እዮም። ሕዚ ምስ ናይ ደገ ምውጻእኻ ናይ ኣውሮፓ ኣሜሪካ ምኻድካ ለልዕልክዎ፣ ተብኡ ለሎ ዓዳሚ ትግራዋይ ከመይ ገይሩ ሓንጎፋይ ኢሉ ይቕበለኩም? ምስቲ ናፍቖት ናይ ዓዶም ክተጻውቶም ተለኻ ስምዒቶም እንታይ እዩ ዝመስል? ከም ገለ እዮም በቃ፣ ብምንታይ ንቕበሎ? ከፊኦም። ናፍቖቱ ናይ ደገሲ እወ። ኣብዚ ዘሎ እዩ እቲ ሰብ ቁሩብ እምበር እወ። ናፍቖት። ደሓር ትደርፍ ተለኻ ድማ ያው በተለይ መጀመርያ ዓዲ ዓረብ ክንከይድ እንተለና ምስ ላፎንቴና ከድና። እወ። ንዓይ ጥራሕ 10 ግዜ እቶ እንዳበሉ ጃኬት ሌዘር ከይተረፈ ተሸሊመ ማለት እዩ። ወርቂ፣ ሰዓት። ገርም እዩ። እና እቲ ሰብ ኣብ ቆተሎ ኣብዚ ሕጂ ግዜ ቁሩብ ምስቲ ኩነታት ዝሓለፈ እወ። ቁሩብ ወጪ በዚሕዎ ተማሪሩ። እወ። እምበር ቅድም ብጣዕሚ እዩ። ሕዚ ሙዚቃ ክነዕል ተለና ባህላዊ፣ ዘመናዊ እናበልና እንዲና ንመቕሎም። ባህላዊ ሕዚ ብራኽኡ፣ ሕዚ ብዘመናዊ ዝመፁ ንኡሳት እውን ኣለውና እዮም እኮ። ኣናእሽቱ ቆልዑ ይመፁ ኣለዉ እዮም። እዋ። ፅቡቓት ደቂ ኣንስትዮ፣ ደቂ ተባዕትዮ ናብቲ ሙዚቃ ዓለም ናብ ክልቲኡ ይኣትዉ ኣለዉ እዮም። እዋ። ባህላዊ ሙዚቃ ግን ደረጅኡ ከመይ ኢኻ ትሪኦ እስቲ? ሕዚ ባዕልኻ ንስኻ እውን ነዊሕ ዓመት ኣብ ናይ ባህላዊ ሙዚቃ ስለ ዝተፃወትካ ኣብቲ ሰብ ዘለዎ ተጠላብነት እንታይ ይመስል? ብስሩ ከ ዕቤቱ ቅይር ላበልካ ላዘመንካ ባህላዊ ኮይኑስ ግን እቲ ናይ ሃገረሰብ ቋንቋ እውን ብስርዓቱ ላተጠቐምካ ናይ ምብራኽ ባህሪ ኣለዎ ዶ? ከመይ ኢኻ ትግምግሞ? ኣብዛኛው እቲ መጀመርያ እቶም መናእሰይ በተለይ ናብ ዘመናዊ እዮም ኣትዮም ዘለዉ። ሕጂ ግን ኩሎም ናብ ባህሊ እዮም ኣትዮም ዘለዉ። ባህሊ እያ። ሰብ እውን ፅበ ባህሊ እዩ። እወ። ከምቲ ዝበልኩዎ ክራር ሒዙ ዝፃወት፣ ጭራ ሒዙ ዝፃወት እዩ። ሕጂ ሕጂ ተረዲእዎም እቲ ናይ ባህሊ። እቲ ዘመናዊ ደርፊ ከምዚ ብሓንሳእ ዝዓበዩ ዝመስሎም ነይሩ። ቅድሚ ሕጂ ገና ሓመድ ይቕለሎ እያሱ በርሀ እወ። ባህሊ እዩ ዘብለ። ባህሊ ሲ ኣይትግደፉ ኢሉ ኣብ ሜጋ መሰረት እዩ። ሰብሲብናና ኣለና። ሶ ኢሉ ኣብ እንዳ ሻሂ መኺሩና ንኩልና። ኣነ ካብ ባህሊ ወፂአ ኣይፈልጥን ኢለዮ። እና እቲ ሰብ ናብ ባህሊ እዩ ዝኣቱ ዘሎ። ባህሊ እዩ ከዓ ዘሳዕስዐካ። ዘመናዊ እኮ ምንም እቲ መንእሰይ እዩ ስቕ ኢልካ እምበር። ዕቤቱ እንታይ በተለይ ይመስል? ዓብዪ ሰብ ባህላዊ ተዘይደረፍካሉ ደስ ኣይብለይ። ዘመናዊ ይብሎ። ስለዚ ዕቤቱ ፅቡቕ ዶ ኣሎ? ተቐባልነቱ? ባህላዊ ብጣዕሚ፣ ብጣዕሚ፣ ብጣዕሚ። እስቲ ብኡ ኣቢልና ሕዚ ናይ መርዓ ክነልዕል ተለና ብፍላይ ናይ ከምዚታት ድግሳት ክህሉ ተሎ ትሰርሕ ተለኻ ብዙሓት ተጓንፎ ክህልዉ እዮም። ሓደ ሻዕ ክሕዝነካ ይኽእል እዩ እቲ ተጓንፎ፣ ለይሓሰብካዮ ከጋጥመካ። ሓደ ሓደ ሻዕ ለለ ፅቡቕ ገጢሙካ ብስሩ ኣነ ኣብዚ ከባቢ እዚ መርዓ ዝስራሕዎ መስራሕ ኣይርስዖይ ትብሎ ጉዳይ እውን ክህልየካ እዩ። ኣነ ግን ሓደ ነገር እየ ወስ ከብለልካ ወልድሽ። ምስ ወዲ ኮኾብ ኣብ ሓንቲ ቦታ ተጋኒኹም። እዋ። ንዓኻ እውን ተቖጺርካ። ወዲ ኮኾብ እውን ተቖጺሩ። እዋ። መርዑቲ፣ መርዓቲ፣ መርዓዊ ትኽክል። በብወገኖም ቆጺሮምኩም። መጀመርያ እዩ ነይሩ። ዝገርም ዓይነት ኣጋጣሚ እዩ ነይሩ እሞ እስቲ ተዋግዓና። መጀመርያ ጀማሪ እንድየ ነይረ። ኣቑሑት እውን ሓድሽ እየ ገዚአ ሽዑ ሓወይ ገዚኡለይ። ካብኡ ንመተሃራ ከይደ። መተሃራ ምስ ከድኩ ቀዳም ሰሪሐ ሓዲረ ሰንበት እናበረርኩ መፅየ ገዓት እናሰርሐ ፀኒሑኒ ኣብ ቦሌ እዩ። ካብኡ ተቑሑት ንገዛ ከይኣተኹ ብኡ ገይረ ተኸድኩ ወዲ ኮኾብ ተኺሉ ፀኒሑኒ ተመሊሰ ከይደ። ደሓር የለን ተባሂሉ ማለት እዩ። ደሓር ሓደ ሓደ ሰባት እዮም ንሱ ኣይኮነን ዝመስል ወፃኢ ከይዱ ድዩ ገለ መለ እዩ ተባሂሉ። ገና ጀመርኩን ኣነ ሽዑ ንወፃኢ ምኽያድ። ደሓር መርዓ ግን እንዳ ወዲ ቆፂርናዮ ኢና፣ ቆፂርናዮ ኢና ኢሎም እንዳ ወዲ ሰሪሐ። ግን ኣጠቓላይ ሰለስተ ፕሮግራም እቶም እንዳ ወዲ ሂቦምኒ እዮም ነይሮም። ኣብቲ እንዳ ወዲ ሰሪሐ፣ መልሲ ድማ ባዕሉ ሰሪሕዎ። ምንም ኣቦ እዩ፣ ምንም ኣይመሰለንን ሽዑ። ግን ዓብዪ ተጓንፎ እዩ፣ ገለ መለ ይብል ሰብ። እዋ። ከም ብስምምዕነት ተፈላለኹም? እዋ፣ ካሊእ ከዓ መርዓው፣ ዘጋጠመኒ ድማ እዞም ስንቃጣ እዚኦም እየ ገለ ክብል ተለኹ፣ እዞም ዓጋመ እዚኦም እየ እንዳበልኩ፣ ያው ወዲ ምሕረቱ ይበሃል። ፍራውን በል ኢሉ ብ100 ቅርሺ ገይሩ ተበለኒ። ክራረይ ናብዚ ኣነ ንባዕለይ ገይሩ ወዲቑ። ዝገርም ኣጋጣሚ። ጀማሪ ነይሩ። እወ። ወዲቅካ ድዩ? ፍራውን ተዘይኮይና ስንቃጣ ትበሃል ነጊረካ ኣለኹ ኢሉኒ። ሕራይ፣ ሕራይ ጎይታ ኢለዮ። ኣይፈቱን ስንቃጣ ማለት። ተጋጣሚ ተወዲኡ። ኣጋጢሙኒ ኣሎ እምበር ካሊእ ምንም ሒሳብ እውን ወሲኾም ተዘይኮይኑ ምንም ኣጋጢሙኒ ኣይፈልጥን ኣነ። ጽቡቕ እዩ። ጥንቁቕ እየ መርዓ ባይዘ ዕዉት እየ ኩሉ ግዜ። ክራሪ፣ ጭራ ተቐራራብነት ኣለዎ እንደ ድምፀን ወይስ ኣፈላላይ ኣለዎ? ጭራ እውን ጎበዝ ተኾይኑ ናይ ክራር ክደርፍ ይኽእል እዩ። ጽቡቕ እዩ። እስቲ ሕዚ ኣብ ሓድሽ ዓመት ኢና እኒኤና፣ 2018 በዓል ሓድሽ ዓመት ተቐቢልና ኣለና ቅዱስ ዮሓንስ። ዝሓለፈ ግዜ ኣሎ። ዓሚ ሓለፍካዮ ብዙሕ ሰብ ይምነ፣ ከምዚ ክገብር እየ፣ ከምዚ ክሰርሕ እየ ኢሉ ይምነ እሞ ሓደ ሓደ ሻዕ ለይክሳኻዕልካ እውን ይከኣል እዩ። ሓደ ሓደ ለለ ፍርቀ ተሳኽዑት እውን ትኽእል ኢኻ እሞ፣ ቅድም ዝበለ ስራሕትኻ እንታይ ይመስሉ ነይሮም? ነበረካ ፕላን ወይ ድማ ሓሳባትካ ሰሚሩልካ ዶ ነይሩ? ዝጎደለ ተሃልዩ ካብዚ ሓድሽ ዓመት መሊአ እየ ክኸድ ኢልካ ሓስቦ ነገራት ይህልወካ ዶ? እወ፣ ያው ዝቕፅል ሎሚ ዓመት ኣሎ። ንዳሕረዋይ ዓመት ከዓ ትምነ ፅቡቕ። እወ። ከምኡ እኮ እዩ። ምኞት እኮ ኣይውዳእን። ኣይውዳእን። ዝሳኽዖ ግን እግዚኣብሔር እዩ። እና ካብ ዓምስ ለብዘን ይሕሽ ኢለ ክግምት እየ ኣነ። ከም ዝመስለን ዘሎ ኣመጣጥኣ። እቲ መርዓታት እውን፣ እወ። ሕጂ እዚ ዓበይቲ መርዓታት ዝመፅእ ዘሎ። እቲ ዝሓለፈ ኩነታት ትፈልጡ ኢኺ ማለት እዩ። ስለዚ ንዓመታ ከዓ ዝበለፀ ክኾን ይኽእል። ለውጢ ክህሉ እዩ። ብፍላይ ኣብ ትግራይ ለውጢ ክህሉ ኢለ ኣነ ተስፋ ይገብር። ፅቡቕ፣ ትምኒትካ ፅቡቕ እዩ። ንሕና እውን ስኢና ንምነይ ዝሐሸ ህይወት ክህልወና፣ እወ። ሕድሕድ ሰብ እወ። ሰሪሑ፣ ሸቂሉ፣ ተምሂሩ ዝሐሸ ህይወት ክህልዎ ኢና ንምነይ እሞ ትምኒትካ ክሰምረልካ እንዳተመነኹ፣ ቅድሚ ምፍላይና ሓንቲ ሕዚ እውን ጥዕምቲ ደርፊ ባህላዊት ክትእንግደና ኢኻ። እታ ናይ መጀመርያ ደርፊ ኢለ ክጋብዘኪ። ቃሕ ዝበለካ ንባዕልኻ። መኪና እያ ትብል መፀውዒት ገብርዋ እዮም ሓደ ሓደ ግዜ ኣብ ትግራይ። መፀውዒት ሞባይል እውን ገብርዋ እዮም። መመሳስተኻ ኮይና ድያ ዘኪርካያ ሕዚ ሎማዓንቲ? እ? መመሳስተኻ ኮይና ድያ? እወ። ፅቡቕ። መኪናየ ሰላም እያ ዘላ ዓድናየ። መኪና ሰላም እያ ዘላ ዓድናየ። ኣበይ ደኣ ነርኪ ሰላም ዝኹሉ እዋን? እዚ ይመስል። ኣበይ ደኣ ነርኪ ሰላም ዝኹሉ እዋን? ደስ ይብል። ብዛዕባ ሰላም፣ ብዛዕባ ፍቕሪ፣ ብዙሕ ግዜ ኣብቲ ደርፎም ደርፍታት እውን፣ እወ። ናይ ሰላም፣ ናይ ፍቕሪ፣ እወ፣ ሓድነትና ናይ ኣቦ፣ ንጥንክረሉ። ናይ ኣደ፣ ናይ መርዓት፣ ናይ መርዓዊ፣ ከመጉስ እዩ ደስ ዝብለኒ። ንሕና እውን ኣብዚ ዓመት እዚ፣ ኣብዚ ሓድሽ ዓመት እዚ ሰላምና ሓድነትና ተጠናኺሩ ንቕድሚት እንጓዓዘሉ ፅቡቕ ራህዋ ግዜ ንኾነልና እውን ኢና ንምነይ እሞ፣ ፃንሒትና ያው ናብ ምዝዛም ገፅ ይኸድ ስለለሎ፣ በዚ ኣጋጣሚ ለይልዕልካዮ ሓሳብ ተሃልዩ፣ ኣነ ለይልዕልክዎ፣ ምናልባሽ እዚ ከልዕሎ ይደሊ እየ ትብለኒ እንተሃሊካ፣ ዕድል ክበካ። ብኡ ኣቢልካ እውን ናይ እንኳዕ ኣብፀሐኩም እውን ክትብል ትኽእል ኢኻ። እወ፣ ኣነ ዝምነ ንምሉእ ትግራይ፣ ንምሉእ ኩሉ ህዝቢ፣ ነቦ ነደ፣ ንጓል ንወዲ ሰላም ንክኾነሉ ይምነ። ንስኺ እውን ጋዜጠኛ ትቕደም፣ ምስ ቤተሰብኪ ሰላም ክተሕልፍዮ ይምነየልኪ። የቐንየለይ። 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 ንስድራኻ እውን ትብሎ ተሃሊካ እውን? ንስድራይ እውን ያው ብሓደ እየ ዝውዕል። ፕሮግራም የብለይ። ሓሙስ እወ። ብሓደ ኢና ክንውዕል። ጽቡቕ። የቐንየለይ ንዓኻ፣ ንስድራኻ፣ ንደቅኻ፣ ንበዓልቲ ገዛኻ እውን በዚ ኣጋጣሚ ብሽም ተመልከትና እንኳዕ ኣብፀሐኩም ክብል ይደሊ ኣነ እውን። ንስኻ እውን ብዓብይኡ ንዓና ኣኽቢርካ ናብዚ ናብ ቢሮና መፂኻ፣ እዚ ዝመስል ፃንሒት ጌርና፣ እንኳዕ ኣብፀሐኩም ኢልካና፣ ደስ ኢልና ናብ ቢሮ መፂኻና። ስለዚ ወልድሽ የኽብረለይ። ዕድመ ጥዕና ይምነየልካ፣ ርሑስ ሓድሽ ዓመት ይኹነልካ። ኣሜን፣ ኣሜን። ኣነ የቐንየለይ። ብጣዕሚ እየ ዘኽብረኩም። ኣይፈላለየና። ኣሜን፣ ኣሜን። ኣይፈላለየና። ጽቡቕ ግዜ ድማ ንሕልፍ ተስፋ ንገብር። እሺ። ተመልከትና፣ ምስ ድምፃዊ ወልደ ገብርኤል ፃንሒት ገይረ ነይረ። ብክራር ኣቢሉ እውን ክፃወተና ፈቲኑ እዩ። በዓል ሓድሽ ዓመት እንታይ ይመስል ኢልና እውን ኣልዒልና ነይርና ኢና። ብፍላይ ድማ ባህላዊ ተፃዋቲ ብስቲ ምዃኑ፣ ኣብ መርዓታት ክሰርሕ ተሎ ስራሕቲ እንታይ ይመስሉ፣ ተጓንፋታት እንታይ ይመስሉ ዝብሉ ነገራት እውን ኣልዒልና ኢና። እሞ ፃንሒትና ከም ዝፈተኹምዎ እየ ተስፋ ዝገብር። እዚ መደብ ኣዳልየ ዘቕረብኩልኩም ትቕደም እንደሻው እየ ነይረ። ሓቢርኩምና ስለ ዝጸናሕኩም የኽብረልና እናበልና ንኹልኹም ድማ ርሑስ በዓል ሓድሽ ዓመት ክኾነልኩም ይምነ። ሰናይ ግዜ ይኹነልኩም።